ወእግዚአብሔር በአኻ ተስፋ እገብር ኣለኹ እሞ ጎይታይ ኣምላኸየ ንስኻ ክትምልስ ኢኻ ነፍሰየ ንምንታይ ትጉሂ ንምንታይ ኣብ ውሽጠይ ትህውኽና ኣለኺ ስለ ምድሓን ገጹ ገና ከመስግኖ እየ እሞ ተስፋኺ ኣብ ኣምላኽ ግበሪ ኣነ ግና ኩሉ ግዜ ተስፋ ክገብር ንኹሉ ምስጋናኻውን ክውስኸሉ እየ ኣምላኽ ያዕቆብ ዝረድኤቱ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ ትጽቢት ጻድቃን ደስታ እዩ ተስፋ ረሲኣን ግና ክትጠፍእ እያ ከምቲ ብሁል ድማ ዘርእኻ ከም ዝኸውን እዩ ተስፋ ኣብ ዘይብሉስ ኣቦ ብዙሓት ኣሕዛብ ክኸውን ብተስፋ ኣመነ ግናኸ ብፀበባ ድማ ንምካሕ እምበር እቲ ፀበባስ ትዕግስቲ ከም ዘምጽእ ስለ ዝፈለጥና በዚ ጥራይ ኣይኮነን ትዕግስቲ ድማ ምፍታን እቲ ምፍታን እውን ተስፋ በቲ እተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰ እታ ተስፋ ድማ ኣይተሕፍርን እያ ወይስ ብሱሩ ምእንታና ዶ ኣይኮነን ዝብሎ ዘሎ እቲ ዝሓርስ ብተስፋ ክሓርስ እቲ ዝኸይድ ከዓ ግዲኡ ክረክብ ብተስፋ ክኸይድ ዝግብኦ ስለ ዝኾነ ምእንታና እዩ እዚ ተጻሒፉ ዘሎ ሕጂ ግና እምነት ተስፋ ፍቕሪ እዘን ሰለስተ እዚኣተን ይነብራ ካብዚኣተን እትዓቢ ግና ፍቕሪ እያ ኣብዛ ህይወት እዚኣ ጥራይ ብክርስቶስ ተስፋ እንተገበርናስ ካብ ኩሉ እነደንግጽ ምኾንና ነርና ኣምላኽ ጎይታና ኢየሱስ ክርስቶስ ኣቦ ኽብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ ዓይንቲ ልብኹም በሪሁ ተስፋ ጽዋዓኡ እንታይ ምዃኑ ሃብቲ ርስቲ ክብሩ ኣብ ቅዱሳን እውን እንታይ ምዃኑ ክትፈልጡ እጽሊ ኣለኹ በቲ ዘመን እቲ ብዘይ ክርስቶስ ከም ዝነበርኩም ካብ ሕብረት እስራኤል ፍሉያት ነቲ ኺዳን ተስፋውን ኣጋይሽ ትጽቢት ዘይብሎም ኣብዛ ዓለም እዚኣ ብዘይ ኣምላኽ ከም ዝነበርኩም ዘክሩ እታ ብክርስቶስ ኢየሱስ እምነትኩምን ንኩሎም ቅዱሳን ዘላትኩም ፍቕርን ምስ ሰማዕና ኩሉ ሳዕ ምእንተኻትኩም እናጸለይና ንኣምሎኽ ኣቦ ጎይታና ኢየሱስ ክርስቶስ ነመስግን ኣሎና ስለ እቲ ኣብ ሰማያት ተኣርኒብልኩም ዘሎ ተስፋ ቀደም ብዛዕብኡ ብናይ ሓቂ ቃል ወንጌል ሰማዕኩምዎ ሃብቲ ኽብሩ ነዚ ምስጢር እዚ ኣብ ኣሕዛብ እንታይ ምዃኑ ኸይፍልጥ ንዝደለዮም ንሱውን ክርስቶስ ኣባኻትኩም ተስፋ ኽብሪ እዩ ግና ኸኣሕዋተየ ከምቶም ተስፋ ዘይብሎም ካልኦት ምእንቲ ኸይተሓዝኑ ብዛዕባ እቶም ደቂሶም ዘለዉ ብዘይ ፍልጠት ክትኮኑ ኣይፈቱን እየ ማለት ኢየሱስ ከም ዝሞተን ከም ዝተንስአን ኣሚንና እንተኾይንና ከምኡውን ኣምላኽ ነቶም ብኢየሱስ ዝደቀሱ ምስኡ ከምጽኦም እዩ ንሕና ግና ደቂ መዓልቲ ካብ ኮንናስ ድርዒ እምነትን ፍቕርን ነታ ተስፋ ምድሓን እውን ከም ቁራዕ ርእሲ ጌርና ተኸዲንና ንጠንቀቕ እቲ ብሩኽ ተስፋን
ናይ ትዕዙዝ ኣምላኽናን መድሓንና ኢየሱስ ክርስቶስን ምግላጽ ክብሪእና ተጸቢና ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ብጥንቃቕን ብጽድቅን ብኣምልኾን ክንነብር ይምህረና ኣሎ። ክርስቶስ ግና ከም ውሉድ ኣብ ልዕሊ ቤቱ እዩ። ትብዓትናን ትምክሕቲ ተስፋናን ክሳዕ መወዳእታ ኣጽኒዕና እንተሓዝናስ ቤቱ ንሕና ኢና። ነቶም ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክትመስልዎም እምበር ድንዙዛት ከይትኾኑስ ነፍሲ ወከፍኩም ክሳዕ መወዳእታ ንምምላእ ተስፋኡን ንምጽናዕን እዚ ትግሃት እዚ ክርአ ንደሊ ኣሎና። በተን ኣምላኽ ክሕስወለን ዘይከኣል ክልተ ዘይልወጣ ነገር ጌርና ንሕና ነታ ኣብ ቅድሜና ዘላ ተስፋ ንምሓስ ሃዲምና ዝወፃእና ብርቱዕ ምጽንናዕ ክንረክብ ኢና። ንሳ ድማ ከም መልህቕ ነፍሲ ድልድልትን ጽንዕትን እያ እሞ ናብቲ ኢየሱስ ከም መዓርግ ምልከ ጸዴቕ ንዘለኣለም ሊቀ ካህናት ኮይኑ ከም መራሒ ምእንታና ዝኣተዎ ውሽጢ እቲ መጋረጃ እትእትወና ተስፋ ኣላትና። እምነት ግና ነቲ ተስፋ ዝግበሮ ነገር ርግጽ ምግባር ናይቲ ዘይርአ ነገር ምርዳእ እያ። እቲ ንዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣኒብልኩም ዘሎ ርስቲ ብናይ ኢየሱስ ክርስቶስ ትንሣኤ ካብ ምዉታት ብዝሒ ምሕረት ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጐይታና ኢየሱስ ክርስቶስ ይባረኽ። ንጐይታና ክርስቶስ ብልብኹም ቀድስዎ እምበር ብዛዕባ እታ ኣባኻትኩም ዘላ ተስፋ ምኽንያታ ንዝሓተኩም ዘበለስ ምላሽ ንምሃብ ኩሉ ሰዓት ተዳለኹም ኩኑ። ግና ኸ ብዓቕልን ብፍርሃትን ደኣ ይኹን።